سلام كبراتن كبرانن تغتاتلتي تسفانات يوب كما يتخونو نحجي إثيوبيا هاجرت أررتي بزبل أرستي أب إثيوبيا نزقبر زلو كارتاتات نايمك إيار مسرح كنري إنا إثيوبيا هاجرت أررتي كمزي أبز فيديو تريو زلوخم استفلالي حبري زلوو قرصتات كارتا إثيوبيا نمرت إرتراز حوسه أبز استفلالي أوانات استسأل بزلتات نرأت لنا إثيوبيا كمزي إثيوبيا زبلو زلو كارتا معاسي حيزا إذا تقصو زلو كارتاتات معاسيني إثيوبيا تسألو كملو لاو مريتا تفليتو حدا خابت زقرم أبز خارتاتات زي النريو نزحجي أمونغو كلل تقراين كلل أمحران زلو قجت ناي مريت معراب تقراي تبايلو زقلت ويون سمينا محارا معرابا محارا زبلوو تمام محاروها كومون دوب تقراي زبلوو تقارو ناي ولو مريتيو زبلوو دما أمحارو زتقالل استفلاليه سئلتات زلو كارتا أبز سئلزي نريو إنا أب كل الأمحرا أب جيزي أوان تمكت إثيوبياوان أمنتي توادو كريستنا ني إرتراز حوسه كارتا حيزوم نابس مراز قنع عدما خقبرون رينا إنا أبز حجو وانا بإثيوبيا زوهاب زلو كاريكلم نخارتا إرترا مس إثيوبيا زحوسه تمرتي كم زوهابون نفلت إرترا ناتنا نيرا إرترا خيتا جنسالت إرترا قد من مجنسالا زبل بزح تحستو أب محبراهم ميداتاتهم كونه أب كند مسمرنا تلفزيوناتهم يغربيو اتخحبو زي كالوجن اتي إرترا مريتا يزبلو أبتكارتا حنصات زلوو سئلي كسفرو كلو أزيو زقرميو بتني إرترا كم هاجر زتحزو قرصي أب شحنش عتميتن كلتن شحنش عتميتن شدوشتن كمون موداتا شحنش عتميتن شمونتن زتسأله كارتا مخانيو ازي ناي قدم كارتا إثيوبيا يلوم زغربو جن كاب شحنش عتميتن كساب شحنش عتميتن شمونتن نزنبره سئلي وي مجزأتاو دو زخونه سئلي معاسي تسألو اتغالق مس كينيا مس سودان مس جيبوتي زلو معاسي تسألو نا إرترا دوبات أب أفريقيا كابت زقدم دوباتيو كبهالي زكال سلازي إثيوبيا مس سودان إثيوبيا مس كينيا إثيوبيا مس صومال إثيوبيا مس جيبوتي زلو دوبات حانتيصو كيتود أخلو زنصر دوبات زنبرا إرترا يو سلازي إثيوبياوان حدا غيزي كارتا غسؤلو ناي مسفحفح تمنيتهم كغلصو أب زفتنلو غيزي نتي حق زخونه زيناتهم مخانو زرقاقص كارتا انا زرقحو خودو إنا نريهم أب غيزي حزنهم أب غيزي حقوسهم كارتا إرترا حويسكا أب بعلات مغرب لمد غيرهم ميم انتخونا جن بزي حج زلو ناتيناتكا أوشت إثيوبيا زلو كونتات نابزخفئة مبتتان نابزخفئة كبابيا وقجت نابزخفئة زي مرقا كي معبل أزيو زفرحن نقوربا بتهاقرات دما أزيو زسق انكونتاتي زلو بزخونا أب إثيوبيا زلو ناي مسفحفح حلمي مسفناو أكايدا مس نقوساوي أكايدا مس أب إثيوبيا زنبرو في اللابسة من إثيوبيا أب تقراين أب محران زنبرو نقستات زخيديو دحري مليليك ويون قدم مليليك أب زلو جيزي بنوصور كفلت زلو قدم مليليك إثيوبيا تبال هاجر أين برتن دحر مليليك إرترا
ቅድሚ ኢትዮጵያ ሃገር ኮይና እዚ ሕጂ ኣብ ደቡብ ኢትዮጵያ ኣብ ደቡባዊ ምዕራብ ኢትዮጵያ ከምኡውን ኣብ ደቡባዊ ምብራቕ ኢትዮጵያ ዘሎ መሬት ኤርትራ ከም ሃገር ምስ ቆመት ምልሊክ ናብኡ ገጹ ኣስፋሕፊሑ ወሪሩ ዝሓዞ መሬት እዩ ብዝኾነ መግዛእታዊ ዶባት ኣብ ውድብ ሓድነት ኣፍሪቃን ኣብ ውድብ ሕቡራት ሃገራትን ክኽበር ዘለዎ ንሃገራት ኣፍሪቃ ከዓ እቲ ሓደ እንኮ ሰላም ከውህበን ዝኽእል ኩለን ሃገራት ተቐቢለንኦ ክኸዳ ዝግብአን እዩ ከምዚ ሕጂ ኣብ ኢትዮጵያ ንሰምዖ ዘለና ጥልያን ስለ ዝፈለዮ ምልሊክ ስለ ዝፈለዮ ሓደ ህዝቢ ሓደ ቋንቋ ሓደ ከምዚ መግብና ጣይታና ፀብሕና ገለ ዝበሃል ዘሎ ኣይስርሕን ኣይዋፅእን እዩ ነቲ ዘሎ ኣኽቢርካ ምኻድ በቲ ዘሎ ተረጋጊእካ ምኻድ ነቲ ዘሎ ሒዝካ ግን ከመይ ጌርካ ንግዲ ትገብር ከመይ ጌርካ ሰላም ትፈጥር ከመይ ጌርካ ናይ ትምህርቲ ናይ ሕክምና ናይ ቁጠባ ምልውዋጥ ትገብር እምበር እዚ ናተይ ነይሩ እዚ ናትካ ይነበረን ከርኤካ ኣነ ሓይልለኒ ምባል ዘየዋፅእ ምዃኑ እቶም ትኽእሉ ብቋንቋ ኣምሓርኛ ብካልኦት ቋንቋታት ናይ ኢትዮጵያ ከተብጭሕሎም እቶም ትግርኛ ትሰምዑ ድማ እዚ ሓቂ ዝተረዲእኩም ኣብ ዘለናዮ ዶብና ተኸቢሩ ሰላም ከመይ ጌርና ንፍጠር ከመይ ጌርና ዶብ መሬት ማያዊ ግዝኣት ኣየራዊ ግዝኣት ናይ ኤርትራ ኣኽቢርና ምስ ኤርትራ ብሰላም ክንነብር ንኽእል ክትብሉ እቶም ብወገን ኤርትራ ዘለዉ ድማ ነዚ ሓሳብ ዝደጊፎም ንሰላም ናይ ከባቢኦም ንሰላም ናይ ጎረባብቶም ንቁጠባዊ ምትሕግጋዝ ናይ ከባቢኦም ዝሰርሕሉ ዕድል ከተመቻችኡ ወይ ከተጣዓዕሙ ኣዝዩ ኣገዳሲ ይመስለኒ እንተኾነ ግን ኣብዚ ንሪኦ ዘለና ገለገለ ካርታታት ናይ ንኤርትራ ዝሓወሰ ስለምንታይ እዮም ካብ ኬንያ መሬት ዘይሕውሱ ስለምንታይ እዮም ካብ ሶማል መሬት ዘይሕውሱ ስለምንታይ እዮም ካብ ሱዳን መሬት ዘይሕውሱ ንሰሜን ሰሜን ጥራይ ድዩ ዘብሎም ንደቡብ ንምዕራብ ንምብራቕ ኣይከዱን ድዮም ንሰሜን ጥራዮም ዘንካዕርሩ ድሓር እውን ኣብ ዝበዝሐ ምስልታቶም ጸናጽል መስቀል ከበሮ ዘለዎ ካርታ ክቆርጹ እዮም ዝፍትኑ ኢትዮጵያ ናይ ኦርቶዶክስ ክርስቲያን ቤተክርስቲያን ህዝቢ ጥራይ ዘለዎ ሃገር ኮይና ሲኣይ ብኡ ቅርጺ እዮም ነቲ ሃገር ከትሕዝዋ ዝፍትኑ ስለዚ እዚ ብኢትዮጵያ ዘሎ ኣካይዳ ንኤርትራ ኮነ ንኢትዮጵያ ሰላም ዘውህብ ስለ ዘይኮነ በቲ ካርታታት ሃቢሎም እውን ኤርትራ ኣካሎም ከም ዘይነበረት እቲ ዶብ ቅድሚ ንሳቶም እዚኡ ዶብና ምባሎም ኣቐዲሙ እሶም ኣብ ዘይነበሩሉን ኤርትራ ብዘይፈልጡሉ ግዜ ዝተሓንፀፀ ዝተወደአ ዝተሰኣለ ምዃኑ ዝሕብር እዩ ናይ ተስፋየ ገብረኣብ የኑረን ነቢ ማህደር መፅሓፍ ምንባብ ጥራይ ኣብ ግዜ ምልሊክ ኣብ ውሽጢ ኤርትራን ኢትዮጵያን ዝነበረ ኩነታት እንታይ እዩ ምፍላጥ ይከኣል እዩ ድሕሪኡ ዝማዕበለ ኩነታት ኣብ ፖለቲካ ኢትዮጵያ ተሳትፎ ኤርትራውያን እንታይ ከም ዝነበረ ምፍላጥ እውን እቲ ፍልልይ ኣብ መንጎ ኤርትራን ኢትዮጵያን ዝነበረ ንምንጻር ዘኽእል መስለኒ እንተኾነ ግን ኣብ ኢትዮጵያ ዝፀሓፉ ዘለዉ መፅሓፍቲ ኣብ ኢትዮጵያ ዝድረፉ ዘለዉ ደርፍታት ኣብ ኢትዮጵያ ዝስርሑ ዘለዉ ፊልምታት ንታሪክ ናይዚ ከባቢ እዚ ዘበላሽው ዘይመልክዑ ዝህቡ ንሰላም ዘይጠቕሙ ንህዝብታት ኣብ ሓደጋ ዝእትዉ ባሕረይ ወደበይ መሬተይ ዝብሉ ዘይናቶም ናይ ምንባሃቕ ሕልምታቶም ዘርኢ ስራሓት ይሰርሑ ስለ ዘለዉ ዓገብ ሕሉፋት ጠረርቲ ኣይትኾኑ ዶባት ተጠሪሮም ተወዲኦም እዮም ሕጂ ክመፅእ ዝግብኦ ሰላም ከመይ ገይሩ እዩ ዝፍጠር ወደባት ከመይ ገይሩ ህዝብታት ብሰላም ክጥቀመሎም ይኽእል እዚ ከባቢ እዚ ካብ ኩናት ካብ ሞት ካብ ጥሜት ካብ ድርቂ ካብ ባእሲ ካብ ስደት ብምንታይ ክዕርፍ ዝኽእል ኢልካ ዝሕሰበሉ እዋን ክኸውን ይግብኦ ዝተደብኡ ወበ ዝተፈልጠ ደም ዝተኸፍሎ ናጽነት ሃገራት ልኡላውነት ሃገራት ጥሒስካ ካርታታት ምፍጣር እዚ መሬተዩ ምባል ግን ሰላም ዘውህብ ኣይኮነን ጥራይና ክንብል ንኽእል ኣብ መወዳእታ ኤርትራ ኣካል ኢትዮጵያ ኮይና ኣይትፈልጥን ኤርትራ ኣካል ኢትዮጵያ ኣይኮነትን ኤርትራ ኣካል ኢትዮጵያ ክትከውን ኣይትኽእልን እያ ኣብ ኤርትራ
ዘሎ ኩነታት ነቲ ኣብ ኢትዮጵያ ዘሎ ሕልሚ ከረጋገጽ ዝኽእል ኮይኑ ኣይፈልጥን ኣይኮነን ኣይክኸውን እውን እዚ ርእይቶ ናይ ኤርትራውያን ምዃኑ ንኩሎም ኢትዮጵያውያን ብዝርድኦም ቋንቋ ኣብ ዝተፈላለየ ማሕበራዊ መራኸቢታት ደጋጊምካ ክንገሮም ይግባእ። ኤርትራ ከመገንጠልዋ በፊት ኤርትራ ከኢትዮጵያ ከመለየትዋ በፊት ኤርትራ እንደ አገር ከቆመች በፊት ዝብሉ ኣባህላታት እንተሰሚዕኩም ብትርኽ ክትቃወሞም ይግባእ። ኤርትራ ቅድሚ ኢትዮጵያ ሃገር ኮይና ኤርትራ ናይ ኢትዮጵያ ኣካል ኣይነበረትን። ኤርትራ ካብ ኢትዮጵያ ኣይተፈለየትን ኣይተገንጸለትን። ኤርትራ ነቲ ንመሬታ ገዚኡ ታሪኻ ከበላሽው ክብርታታ ከጥፍእ ጽባቐኣ ክድውን ዘይመሬቱ ጎቢጡ ኣካላ ክገብራ ዝመፀ ሓይሊ ብሓይሊ ስዒራ ናጽነታ ዘረጋገጸት ሃገር እያ። ዶባታ ንጹር ፍሉጥ ክቡር ሕፉር ንዘለኣለም ተኸቢሩ ንኽነብር ድማ ዝግባእ መስዋእቲ ከም ዝኽፈሎ ዝገበረ ህዝቢ እዩ ዘለዋ። ስለዚ ነዚ ክውንነት እዚ ከም ውህብ ወሲድና ኤርትራን ኢትዮጵያን ከመይ ይንበራ? ኣብ ኩሉ ክፋላት ኤርትራ ዘሎ ኤርትራዊ ምስ ኣብ ኩሉ ክፋላት ዘሎ ኢትዮጵያዊ ብኸመይ ብሰላም ሃገራቱ እናመሓደረ ዘለዎ ጸጋታት ክጥቀም ይኽእል ዝብል ሓሳብ ኣብ ኣእምሮ ኩሎም ኢትዮጵያውያን ክሰፍር ዘለና ትጽቢትን ድሌትን ክንገልጽ ንደሊ። ብፍላይ ኣብ ሰሜን ኢትዮጵያ ኣብ ትግራይን ኣብ ኣምሓራን ዘለዉ ህዝብታት ከምኡውን ኣብ ማእከል ከተማታት ኢትዮጵያ ዘለዉ ዝተፈላለዩ ነዚ ሓሳብ እዚ ኣብ ማሕበራዊ ሚድያታት ዘቕርብዎ ዘለዉ ዝተፈላለዩ ኣካላት ዓገብ ዘይመሬትኩም ኣይትመነዩ፣ ዓገብ ዘይባሕርኩም ኣይትድለዩ፣ ዓገብ ዘይታሪኽኩም ኣይትስረቑ፣ ዓገብ ዘይናትኩም ናትና እዩ ኢልኩም ተማሃሮኹም መንእሰያትኩም ኣይተጋግዩ፣ መጽሓፍትኩም ብሓሶት ኣይትምልኡ፣ ደርፍታትኩም ብመርዛም ዝኾነ ታሪኻዊ ሓሶት ኣይትምልኡ ክንብሎም ጥራይና ንደሊ። ኢትዮጵያ ከም ድላዮም ካብ ዝጥርሩ፣ ከም ድላዮም ካርታ ካብ ዝፈጥሩ፣ ከም ድላዮም መሬት ካብ ዝምነዩ መንእሰያት ምሁራት ኢና ባህልቲ ዩቲዩበራት ናይ ማሕበራዊ ሜድያ ተዋሳእቲ የድሕና። እንተ ኤርትራ ግን ስግርቲ ብሕጊ ዘረጋገጸቶ መሬታ ከይዳ እትምነዮ መሬት ወደብ ዝኾነ ይኹን ቁሸት ከም ዘየለ ብውልቅና ከምኡውን ንሓፋሽና ኣሚንና እንረጋግጾ ሓቂ እዩ። ኣብ ኤርትራ ዘሎ ስቕታ ኣብ ውሽጢ ኤርትራውያን ዘሎ ናይ ዘይምዝራብ ልምዲ ኣይዕዘቡን፣ ኣይሰምዑን፣ ኣየስተውዕሉን፣ ኣይከታተሉን፣ ከስምዕ የብሉን። ኤርትራውያን ንኹሉ ኣብ ከባቢኦም ዝግበር ዘሎ ነገራት ብኣንክሮ ይዕዘቡ ከም ዘለዉ ኣብ እዋኑ ድማ ዝግባእ መልሲ ክህብዎ ምዃኖም ኩሉ ኣብቲ ከባቢ ዘሎ ኣካል ክፈልጥ ጽቡቕ መስለና። ብፍላይ ድማ ተጋሩ እዚ ሰሜን ትግራይ ደቡብ ትግራይ ኣብ ኤርትራ ዘሎ ትግራዋይ ዝብል ዘሎ ሓሳብ ተዘይገደፍኩሞ ጽቡቕ እዩ። ኣብ ኢትዮጵያ ትግራይ ዝበሃል ቦታ ትግራዋይ ዝበሃል ህዝቢ ኣሎ። ኣብ ኤርትራ ትግራዋይ ዝበሃል ህዝቢ የለን። ትግራይ ወደብ ነይርዋ ባሕሪ ነይርዋ ኣይፈልጥን እዩ። ህዝብታት ከም ኩሎም ኣብ ካልኦት ክፋል ዓለማት ዘለዉ ብቋንቋ ብባህሊ በተሓሳስባ ብልምዲ ክመሳሰሉ ይኽእሉ እዮም። ደቦም ኣኽቢሮም ታሪኾም ኣኽቢሮም ዘለዎም እናተዋሃሃቡ ክነብሩ ይግባእ። ሓፀይ ኩስቶን ራእሲ ኩስቶን ኣብዚ በፂሑ ኣብዚ ነይሩ ከምዚ ገይሩ ኣድጉስትዩ ፈረስስትዩ እናተባህለ ዝግበር ዘሎ ፀወታታት ግን ንህዝብታት ኤርትራን ኢትዮጵያን ዘርብሖ ዋልሓንቲ ስለ ዘይብሉ ዓገብ ዶብ ኤርትራ ክብሩ፣ ዓገብ ታሪኽ ኤርትራ ክብሩ፣ ዓገብ ንታሪኽኩም እውን ኣይተበላሽው ክንብል ንደሊ። እዚ ወድሓንኩም ኢትዮጵያ ካብ ዘይመሬቶም ዝጥርሩ ወገናት የድሕና። ሰላም